مدبيو لما أنتون حدا قاشا حيزنا قريبنا لنا قاشانا أيت تصفاي قبر يوحنس يبال أب يونيفرسيتي دبر مارقوس ممهر فلسفنا يو بزعبا فلسفنا انتاينتون كم ونعو ملكيتنا استفلاليو حسابات كنا العلنا سنة مكتال نكون لكم زمننا دماء أنا جيتها علومي مسانا صنحو قاعد حن مسخا قاعد حن صنعهم مو فلسفنا كنبل كلناسكي تايو كاب قالو جميرنا فلسفنا تايو እሺ ፍልስፍና ዝብል ቃል ናይ ግሪክ ቃል እዩ ማለት እዩ እዚ መበቀሉ ማለት እዩ ያው ፍልስፍና ንብልተልና ካብ ክልተ ናይ ግሪክ ቃል ዝመጣ ኮይኑ ሶፊያ ፊሎያ አንድ ሶፊያ ዝብል ትርጉም ኣለዎ ማለት እዩ በግሪክ ወርዱ እዚ ድማ ያው ላቭ and wisdom ይብል በቅደም ተከተል ማለት እዩ ያው ፍልስፍና ከባህል ተሎ ያው አለሻ ጥበብ ወይ ደሞ ፍቅር ጥበብ ዝብል ትርጉም ኣለዎ ማለት ስለዚህ the love of wisdom philosophy means the love of wisdom ዘለዎ ትርጉሙ ያው ኦፍ ዝብል የዝብል ትርጉም ዘለዎ ኤክስትራ ወርድ ማለት ሁገዲው ዘለዎ የዝብል አስፈላጊ ይኮነን ማለት እዩ ሕዚ ስለዚህ አለሻ ፍቅሪ አለሻ ጥበብ ወይ ደሞ ፍቅሪ ጥበብ ዝብል ትርጉም ይዘለዎ ማለት እዩ love of wisdom ዝብል ማለት እዩ ዛም ክልተ ቃላት ሓደ ትርጉም ይመስልና ፊሎሶፊ ትብለና ሓደ ቃል ይመስልና ግን ክልተ ግሪክ ቃላት ይተረኸዩ ማለት እዩ ነዚ ይመስል ማለት እዩ እሺ ፍልስፍና እዚ ካበልና ምስ እዚ ተአሳሲሩ ፈላስፋ ክንብል ከለና ኸታይ ማለት እዩ ፈላስፋ ፊሎሶፊ ዝብል ፍልስፍና ናውን እዩ ስም እዩ ማለት እዩ ፈላስፋ ክበሃል ተለዎ ነው ስም እዩ ነገር ግን ነቲ ፍልስፍና ዘምፀ እቲ ሰብ ፈላስፋ ኢልና ንጽውዖ ማለት እዩ ፈላስፋ ትበሃል ተሎ ያው ከምቲ በተለምዶ ሓደ ሰባት ናይ ዓለም ዝኾነ አተሓሳስባታት ገለለዎም ማለት እዩ ንሳቶም ዝርድእዎ ስሕተት ክኸውን ይኽእል እቲ ፈላስፋ ኣብ ዝተፈለ መልክዑ ስለ ዝሪኦ ነገራት ብምኽንያት which means he laboratory ዝበሃል ናቹራል ሳይንስ ክትብል ዘለካ ንኣብነት ሕዚ ነገራት ናብ ኤክስፐሪመንት ናብ ቤተ ሙከራ ክትወርዶም ትኽእል ኣለካ ፍልስፍና ከዓ ናቹራል ሳይንስ ቤተ ሙከራ ከም ዝጥቀም ማለት እዩ ቤተ ፈተነ ዝበሃል ማለት እዩ ፍልስፍና ድማ ሓደ ሰብ ፈላስፋ ይበሃል ያው መሳርሒኡ ሪዝን ይኸውን ኣሎ ምኽንያት ማለት ምኽንያት ስለዚህ ነገራት ብምኽንያት ምርአይ ፈላስፋ ዝብል ስም ይሁዎ ማለት ብዙሕ ግዜ ፈላስፋታት ዝተፈለየ ሓሳብ ካብቲ ማሕበረሰብ ውፅእ ዝበለ ወይ ኣይዝረብን ወይ እዚ ነውሩ ወይ ውን ከምዚልካ ዶ ምሕሳብ ይከኣል እዩ ክሳብ ዝበሃል ዝተፈለየ ሓሳብ ሒዞም ይመጽኦም ፈላስፋታትና ምናልባት ከም ዑዳት ገለ ገይሮም ይቆጥርዎም ሰባት ክሳብ ዝርድኦም ወይ ትሶም ዘለዓልዎ ሓሳብ ሰባት ንዕኡ በፂሖም ብትክክል ሓቂ ምዃኑ ንህዝቢ ዝጠቅም ምዃኑ ማሕበረሰብ ኣትዩ ማሕበረሰባዊ ረብሓ ከም ዘለዎ ክሳብ ዝፍለጥ ንበይኖም ሒዞምዎ ዝመጹ ሓሳብ ምስቲ ምዃኑ ከም ዑዳት ተገይሮም ናይ ምቁጻር ሓሳብ ኣለና እንታይ ማለት እዩ እዚ ወይ ንምንታይ ከም ክኸውን ከኢሉ ብጣዕሚ ጽቡቕ እዚ ሕቶ እዚ መቸስ ድንቁርና መነጽር እዩ ፍልጠቱን መነጽር እዩ እቲ ድንቁርና ናብ ገደል ሒዝካ ይኸይድ እቲ ፍልጠት ከዓ ናብ ጽቡቕ ሒዝካ ይኸይድ ማለት እዩ ክልቲኦም ግን መነጽር ተብልካ ኣለኹም ማለት እዩ እቲ ናይ ጥፋት መንገዲ እዩ እቲ ከዓ ናብ ጽቡቕ ዝመርሐካ እዩ ማለት እዩ ስለዚህ ሰባት ናይ ዓለም ሽግር ይህልዎም ክብለካ ደንቆር እንተለው መስማዕ ሰኣና ይኮን ኩል ዛአበየ ይኮን ኩል ናይ ተሓሳስባ ድኽመት ትምህርቲ ብዘይ ምህላው ነቲ ሰብት እዩ በትነተቶም ፍልጠት ድንቁርና ምህይም ዘይምምሃር ስለዘሎ ነቲ ሰብት እዩ ውፅእ ዝበለ ሓሳብ ከልዎ ተሎ ዕብድ ለም ይቆጽርዎ ማለት እዩ በትድንቁርና ምስ ነቲ ሰብኣይ ዕብድ ይብልዎ ነቲ ፈላስፋ ዝብልናዮ ሰብ ማለት እዩ ንሱ ኣብ ትክክል ዓለም እዩ ዘለዎ ማለት ፊሎሶፊ ሓደ ናይ ሊበራል አርትስ ወይ ደግሞ ነፃ አተሓሳስባ ዝበሃል እዩ ዝምደብ ማለት እዩ ብዙሓኑ እንታይ ክብለኒ እቲ ብዙሕ ሰብ ማሕበረሰብ እንታይ ክብለኒ ዝበሃል ነገር የለ ናይ ባዕልካ ዓለም ኣለካ ማለት እዩ ዝኽተለካ ሰብ ተዘይሃሊካ ያው ከም ዕብድ ገይሮም ይቆጽርካ ንስኻ ግን ኖርማል ሰብ ኢኻ ዘለካ ስለዚህ በዚህ መልኩ ተዝርዶ እምበር ዕብድ ክበሃል ተለ ኣነ ታውስታሽ ስለ ዝወፃኹስ ንሰቶም እምበር ኣብ ጸልማት ዘለዉ ንሰቶም እዮም ፍልጠት ስለዚህ የብሎም ማለት ኣይተረድእዎን ማለት እዩ ኦኬ ሕዚ ብዙሕ ግዜ ደረስቲስ ንኣብነት ኣብ ሃገርና እውን ዝተፈላለዩ ደረስቲስ ኣይለዓልን ዝበሃሉ ሓሳባት ወይ ከም ነውሪ ዝወሰዱ ወይ ከም ላህጃ እኳ ክትብሎም ኣይትኽእልን ግን ኮታስ ኣልዒሎም ግን ኣብቲ ማሕበረሰብ ዘሎ ፀገም እዩ ንኣብነት ሲ ብባህልና ሕዝስ ካብ ቆልዕነት ጀሚርካ ኣብ ኤሌመንታሪ ይኹን ኣብ ሃይ ስኩል ክኾን ይኽእል እዩ ካልኦት ዘይለዓሉ ነገራት ኣለዉ ግን ብዘይምልዓሎም ምክንያት ኣብ ማሕበረሰብና
ፀቕጢ ክፈጥሩ ትርእዮም ማለት እዩ እቲ ማሕበረሰብ ዘይተለማመዶም ስለ ፀንሐ ስለዚ ንከምዚኦም ሓሳባት ደፊሮም ዘልዕሉ ኣብ ፍልስፍና ዘለው ሰባት እዮም ምክንያቱ ተደፊሮም ተተላዒሎም ቶም ሓሳባት ንሶም እቲ ማሕበረሰብ እውን ኣብኦም ግንዛበ ይህልዎ ማለት እዩ ስለዚ ግንዛበ ንክሓድር ምእንታን ተባሂሉ ከምኡ ይለዓል እዩና مسزي تأساسيرو زم فلسفات سي نزي يبلوني كما يوم كنت توزخلو كما يجرم يمكن نبته زبيت حسابهم كسر توزخلو بمنتهى مجدي زبلو نجارات نأبنت نتيلنا مالتيو كم كنت أقصد نتيلنا مالتيو حزونا وزناي فلسفنا قال خبت لها سي مريت حزنا بزحي وانا كنعيب على مهوار كم تزورنا نفلطه صحي كا زي سيدو سوسايتي زبال كا تخكلنيا فلطت جاولو صحي بزي بمبراق توصل بمعراب كا تطلق الي اذا حسبوا نعمنت حيت اهلك على دي كوبرنيكس نيكولاس كوبرنيكس بهال بولنداوي حاسيو اي the earth is the center of the universe زنبره the sun is the center of the universe يلو قلبيتهم صيوا اوكي دحرجن ياو كاثوليك تكتلت نيرو مالتي كاو عدو ياو وقيعم كبر ومسولو قتل ومسولو عدلو يخيد مالتي اوكي اكسبيرمنت غنا ينورن زبزي اوكي امرو تطايميو دحرجن غاليلي زبال مدور تلسكوب سرحه مالتي 17 كفله زمن تشغيرلو تايغيرو ያው ተዛሪው ወዝኸደ ከምዚ መናፍቅ ዝልዎ ወይ ከዓ ታዩ ከሓዲ ዓይነት ምስ ጋብሔር ምጽላእ ገለለም እዮም ዘርዎ ነይሮም ማለት እቶም ፖላንዳውያን ማለት እዩ ዓድለው ምስከደ ዘረባጂ ግን ይኸው ብሳይንስ ቸክ ተገይሩ ማለት እዩ ሎሚ ፓርት ኦፍ ጂኦግራፊ ኮይኑ ለና ጂኦግራፊ ሓደ ክፋል ኮይኑ ለ ማለት እዩ ሓደ ያው ሳይንስ ኮይኑ በወፃ ዓዲ ጂኦግራፊ ናቹራል ሳይንስ እውን ምደብዩ አው ሶሻል ሳይንስ ካይ ምደብዩ ከም አፍሪካ ዝመሰለ ዓድታት ማለት እዩ ስለዚህ ታዩ نحق إلا شاني مدلاي تأشم منبر بزحانو خمس لذي بحال تأشم الكاس كونسرفاتيف تخوني الكاس وقات واقع تخوني الكاس كاخلا كاسي دونكورنا نانتكا واقع تخدلو قداية مالتيو اوكي صبو حزي امكنيو እና የላቀ ሳቢ ብዝብል ርእሲ መጽሐፍ ጽሒፍ ካላ ኸም ዘይ ተሓተመ ወንፈልጥ ስለዚህ ትሕስቶት መጽሐፍከ እንታይ እዩ ኣነ እውን ሃይላይቱ ካብ ሽፋኑ ማውሽጥም ሕልፍ ኢለ ርእየ ያለኹ በርግጥ ግን እንታይ እዩ ትሕስቶት መጽሐፍ ንመጽሐፍ ከታይ እዩ ኣላዓኢልካ ከምቲ ዝበልካየ ያው ተፋልጠን ተላኻ በት ሙያየ መምህር እንዴ ያው እቲ ከሪኩለም ንህዎም በእንግሊዝኛ እዩ حدث صحف كل مهنيات ياو نا امحرنياون ترجمه يلهو بامحرنيا ازدجاجي يزلهو ترجمونه يكونن كا اوريجينال مصحف سلمخانو ياو خابي 29 ወይ 30 ፖይንታት አለው ቅድም ሕይ ዘይተነወሩ ዝተጋገዩ ክረመልዎም ኢለ ማለት እዩ ትንሕና ነምጾ እነምሮ ለመጽሐፍ ካ ምዕራባውያን ዘምጽልና ያ ወላ መስሕተት እንድሕር ኮይንስ ዘይነሐስብድና ኮይንና ዘይንጥይድና ኮይንና እንታይ ከምዃን አይርደንን እገለይልዎ زبل زرابي وهابنا بو مسرتنا نمر مالتي مع صحتات الله اوكي حدا انت مهاري بتسخلوا ቋንቋን خرد ويلي انا تاشم جاري ولا حي بامحرኛ ጽሕፈ ያለሁ በትግርኛው ንካብ ጽሕፎ 5 ዓመታት ተቆፂሮ ላይ ተሐተመ ነበር ኦሬዲ ፓተንት ራይት ገለመለ ለን ያብዚኒ አምሮ ፕሮፐርቲ ዝብል ዝተመዝገበ ማለት እዩ ስለዚ ክጽሕፍት ኣለኹ ሓደ ተማሃሪ ንኸቃል ይለየ ንخرد ويلي ካልኣይ ከዓ انت مهاري قلت له زي زنببو سبات من خنبو دلي لب ولد كون ننببي وعلسه زي خا ناي فلسفنا بارتيو كل محبرسب من باب زخيل نخبو باي بيربز علامه مالتي زعلم كل نزيو كلاي كاثي انت الناس يكاز بحال مصحف زي سهتت زي هلون تزخو نيرو ترجم طرحيه ترانسليشن جبر نير ስለዚህ 19 ወይ 30 ዝሆኑ ፖይንትታት ክጽሕፍት ኣለሁ ቀጻላይ ጊዜ ናብ እንግሊዝኛ ተርጉመ ያው ናዓለም ማሕበረሰብ ኢንተርናሽናል ዝኾነ መጽሐፍ ኮይኑ ከም ናይ መምሃሪ ሳብጀክት ኮይኑ ወይ ቡክ ኮይኑ ክቀርብ ዝብል ግምት የንትን ገይረ ኣለኹ ማለት እዩ ታዩት ዝተፈለየ ዘብሎ ሕጂ ማለተይ ቶም ካፍቲ ናይ ቅድሚ ሕጂ ተምህርዎ ዝነበርኩም ሞጁል ክኾን ይኽእል እዩ ወይ ናይ ፍልስፍናዊ ትምህርቲ ዝተፈለየ ከብሎ ዝኽእል ነገር እንታይ ብጣዕሚ ጽቡቕ ሓደ ንኣብነት ጆርጅ ቡል ዝበሃል ብ1847 modern square of opposition ዝበሃል ታሽሞ ለብዚ ቻፕተር 6 ቻፕተር እንዲ ዘለዎ ምዕራፍና መጽሐፍ እዚ ኣብቲ ሻርሻ ቻፕተር አርስቶትል ከም ዝብል ቡል ከም ዝብል እናበልና ኢና ንንጻጽሮ ማለት እዩ ናይ ጆርጅ ቡል ዝበሃል ግን ን178 ዓመት ብስህተት ዓለም ተመሃረላ ማለት እዩ
زي خا طقلالا خوجد اللو أقرب يزله international journal of philosophy بحال أمريكا اللي أخيه article جرب إنجليزية غيره وداون تقبلني تاو repeatable سلزي فانا تورقات نحل لي لقدي فيهم مالتيو ያው ናብ ቺሊ ዝበሃል ዓዲ ውን ሪኸዮ ንሰቶም ከ ኣይመለስ ለይ ኣይተረድእዎን ምክንያቱም ንኣፍሪካ ዘለና ተኣሽሙሲ ክሬዲት ቡን የተገበረለይ ተኣማንነት ይመስለኒ ኣብ መቐለ ግን ፕሬዘንት ገይረዮ ኦኬ ኣይ ስሕተት ንኸይንፍፅም መቐለ ዩኒቨርሲቲ ማለት ስሕተት ንኸይንፍፅም ንኻልኣይ ግዜ ፕሬዘንት ንገብሮ እንተነቕርቦ ተዝሕተም ስሕተት ንኸይንፍፅም ብዙ ሚቲንግ ተራኺብና ምሁራን ዝበሃል ናይ ዓለም ሰባት ፈሊጥና መሚና ብዙ ሚቲንግ ክንራኸብ ማ ንክተርድአልና نخين وقاس إلى ممكن تجرب ما مالتي ثلاثي شيلة تقامي طلع حدا نسيو في قطع على خياو قطع ياك خلو سلز اللي تحسب اوكي حجنا ابنت مالتي او تحستو خم تلوز الخا تفلي وي كافتني قدم حجز اب 10 شمونتا كفله زمن زنبرو حسابات سي نز حجز لنا كفله زمن منالباتون مستي عالم تخدو زلا مستي ناي جلوباليزيشن مستي تكنولوجيات زمصو زلو بتنايت زمن نصوص كساب حزي مصنع حيكالن يوتي ناتكانا سلازي ابتا شفان تا مصحف سي ابتا شفان سي تا مصحف تفتحت قل في ترأين يلنا تا قل في دما فتحي وي دما جستيس مالتي خلا بالا زبل قال اللوانا تصحيفوا الله مالتي بحفشا ناي زمل اختتام مالتي ماتين من تا خازيت استفتحت قل في بخمي خاقميت كايا تاين ممالي خطرغومو بتعم صبو زين تاي نعي كاستاوسني يزخاخرن مثلكا فلسفنا ساينس باوندري الله جواب الله وما زلمو وانا مالتي ساينس نوينيو بارتيكولار هنا يطمن فلسفنا ان ساينس بحصيرو فلسفنا ذاتنا عام ساينس زي ما لسم ጥያቄታት ያው ሕቶታት እናልዓለ መልስ ክህብ ይደልይ ማለት እዩ ሓደ ፊቸርስ ኦፍ ፊሎሶፊ ዝብል ፊሎሶፊ is a set of perennial problems that needs people's solution and of the world ይላል ሓደ ካብቶም ሓሙሽተ ባህሪያቱ ታ ማለት እዩ እዚ እንታይ ማለት እዩ ፍልስፍና በፍልስፍና ዝጥየቁ ዝለዓሉ ሕቶታት ዘላቂ ችግር ዘላቂ ዝሆነ ጸገማት እዮም ኦኬ ምክንያቱም ጉንፋዕ አንተ ሒዝካ ወይ ከዓ ኮረና አንተ ይልካ ወረርሽኝ ሓቀዶ በቃ እሱ ፌዝ አውት ዝገብር ያው ሓፂር እዋን ነገር ግን ኣብቶም ፍልስፍና ንኣብነት ሒዙ ዝጥየቁ ጥያቄ ሳይንስ ክደርሶም ክበፅሖም ዘይኽእሉ ሕቶታት ይዘልዕል ንኣብነት ሕዚ ድሕሪ ሞት ህይወት ኣለ ወይ the existence of God ይላል ናይ እግዚአብሔር ህልውናስ በከመይ ኢና ንረጋግጾ ፍትሕ ዝብልና ኣብነት ሕዩ ካብ ቅድሚ ኢየሱስ ክርስቶስ ምውላዱ ማለት እዩ ልደት ብ399 BC ማለት ቢፎር ክራይስት ሕቶ ይለዓል ነይሩ ካብ ዝገርመካ ኣብዚ ብዙሓት ዳርጋ 9 ሰባት ኣብዚ መንሽን ገበር ኣብ ዩቲዩብ ንረአሁ መጽሓፍ ንረአሁ መልስ ኣይተመለስን ክሳዕ ሕዚ እዚዩ ኣብ ሶሻል ኦር ፖለቲካል ፊሎሶፊ ዝበሃል ሜታፊዚክስ ዝበሃል ሓደ ጥያቄ ዝትለዓል ዋት ኢዝ ጀስቲስ ብንበዓል ፕሌቶ ማለት እዩ እዚኦም ከዓ ንሰባት ክትጥይቁ እናዘሩ ዝጥይቁ ኖር በተለይ ሶቅራጠስ ዝበሃል ሰውዬ ሰብኣይ ማለት እዩ ፈላስፋ ንሰባት እናዘረ ታይ ፍትሕ ማለት ታይ ማለት እዩ ማለት ነና ዓለም ሓሳብ ይህብዎ ዝመልስ ከዓ ጋበይ ነበረን ማለት እዩ ስለዚ እትርእስዮ እንተሪእኻዮ ያው ብፍልስፍና ዝለዓሉ ጥያቄታት ጠቕለል ዝበሉ እዮም ብዛዕባ ጌታቸው ወይ ከዓ ተስፋይ እንታይ ኣይኮነ ዋት ኢዝ ሁማን ቢንግ ክኸውን ይኽእል ወዲ ሰብ ዝብል እንታይ እዩ ሰብ ማለት እንታይ ማለት እዩ ሰብ ክልተ ኣለዎ ጌታቸው ወይ ከዓ ታንበዲ እናበልኩ ይኮን ክዘቕርቦ ዘለኹ ማለት እዩ ብኣጠቓላይ እዚ ከዓ ካብቶም ካልኦት እንስሳት ፍጡራት ዝፈልዮ እዩ ባህሪ እዩ ማኒፌስት ዝገብረሉ ዘቕርብልና ዘሎ ማለት እዩ ስለዚ ንኣብነት እንተሪእና ሒዚ ኣብዛ መፅሓፍ እዚኣ ፍትሕ ዝብል ሓሳብ መቸስ ንኣንባቢ ምስ በፅሐ ሰብ ክበፅሖ ይኸውን ማለት እዩ እዚ ክልተ ክድመር ከሎ ክልተ 4 እንተልካ ማቴማቲካል ኢኩዌሽን ነው ኤግዛክትነስ ኣለዎ ማለት እዩ ምንም ዘሳሓት ጉዳይ የብሉን ዝኾነ ደስ ይማል እንኳን ተካፊልካዮ ዝኾነ ኣባዝሒኻዮ እንተመሊስካ ነቲ ዝተካፈልካዮ ቁፅሪ ተዘካፈልካዮ መሊስ ይፈካ ስለዚ ኣብ ሒሳብ ላይ ጥርጥር ዝበሃል ነገር የለን ምንም ጣዕሚ የብሉ ነገር ግን ፍትሕ ዝብል ቃል ወይ ከዓ ጀስቲስ ንብሎ ዘለና ምክንያታዊ ዝኾነ መልሲ ኣይተዋሃወን ነይሩ እስካብ ሎሚ ኣነ ግን ፈቲሐ ያለኹ ንዝብል ጣዕሚ መሰጅ ኣለዋ ማለት እዩ ናይዞም እዚዩ ሓደ 7-8 ዝኾነ ሰባት ኣለው ብእንግሊዝኛ ተጻሕፈን ዝተዘባለ ማለት ሲ ብኸመይ ፈቲሕካዮ ሕጂስ ማለት ንሕና ሕዚ ብኸመይና ክንፈልጥ ከም ዝፈትሐካዮ ወይ ትመፍትሒኡ ትቅድም ሕጂ ኣይነበረን ሕዚ ኣሎ ንዝብል ብኸመይ ክንርዳእ ኣነ ሕዚ ታዲ መስልካ ሓደ ሰብ ናይ ድኻሙ ዋግኡ ክረክብ ክኽእል ኣለዎ ኣነ ምርጥ ዝኾነ መጽሓፍ ጽሒፈ ኣለኹ እንዲያም ኣነስ
ዝኹሉ ኢትዮጵያዊ ናይ ባዕሉ ትርጉም ተርጊሙ ብናይ ባዕሉ ቋንቋ ብዝርድእ ቋንቋ ንኸንብቦ ሕሳበይ ነይሩ ተሓሳበይ ማለት እዩ ኣጋጣሚ ኮይኑ ግን ያው ከምቲ ዘልኩኻ ብዙሕ ዘይወፃኽዎ ዘይወረድክዎ ቢሮታት የለን 5 ዓመት ሓሊፍዎ ኣሎ በአምሓርኛን ብትግርኛን ምስ ኣዘጋጀኽዎ ማለት እዩ እቲ ናይ ትግርኛ ስሙ ያው ኣመኽንዮን ብሉፅ ኣዛውረን የለ ዘለኹም ሎጂክ ኤንድ ክሪቲካል ቲንኪንግ ዝብል ማለት እዩ በአምሓርኛ ከዓ ያው ኣመክንዮና የላቀ እሳቢያ ትብል መንም ሕዝሪ እሞ ማለተይ ዝረኣይዎ ምሁራት ወይ ዩኒቨርሲቲታት ወይ ዝሃብካ ፍልጦ እንተሃልዩ እስኪ ሓቢርካ ወስድ ሓደ እቲ ቶማስ አድኖ ዝበሃል ኣብ ወልድያ ዩኒቨርሲቲ በአምሓርኛ ርእለይ ካልኣይ እውን ኣማኒኤል ወልዱ ገብረ ዝበሃል እውን ያው እሱውን ብፒኤችዲ ፍልስፍና እናገበረ ዘሎ እዩ እውን ከምኡ ተመሳሳሊ እርምቲ ሂቦም ማለት እዩ ያው ባርቶት ስራ ዝበሃል ኤዲት ተገይሩ እዩ ማለት እዩ ዝሓለፈ እዩ ምንም ሰርቲፋይድ እዩ ስለሱ ማለት እዩ ኣብ ኣእምሮ ንብረት ብዝብል ነው ኣመስጊበየ ኣለኹ ማለት እዩ ብኡ ንሱ ዝተገበረ እዩ ኣቢለ ዘለኹ ማለት እዩ ናይዞም ፈላስፋታት ዝበሃል ብድፍንታው ዝኸውን እውን ስለ ፍትሒ እንኳ ከውግዑ ተለው ንኣብነት ሓደ justice is nothing other than the advantage of the stronger ኢለና ትራዚማከስ የሚባለው ማለት እዩ ፍትሒ ብዝበለፀ ሓይሊ ዘለዎ ሰብ ዝጥቀመሉ እዩ ይብለና ናብ ትግርኛ ክቅየር ከለ ማለት እዩ which means ኣብ ፓወር እንተረኺቡ ስልጣን ተረኺቡ ንዕኡ ብዝምቸዎ እዩ እዚ ፍትሕና ወደ ይፅውዖ ማለት እዩ ታሕተዋይ ኣካል ደካማ ዝኾነ ሓይሊ ዘይብሉ ከዓ እናተጨቆነሉ ዝነብረሉ እዩ ትርጉም ክትርጎም ተሎ ማለት እዩ መን ይጠይቅዎም እዚኦም ሶፊስት ዝበሃሉ ዞም ፈላጣት ሰባት ተባሂሎም ዝሕሰቡ ብግሪክ ነናይ ባዕሎም ማን ኢዝ ዘ ሜጀር ኦፍ ኦል ቲንግስ እዩ በቃ ሰብ መለክዒታ እሽመለዎ ሳብጀክቲቪቲ ወይ ከዓ ናብ አንጻራውነት ዘውርድ ነይሩ ማለት እዩ ቀፂልና ፕሌቶ ዝበሃል እውን justice means minding one's own business and not meddling with other men's concerns ይብል ማለት እዩ እዚኣው ናብ ትግርኛ ነምጣተልና ፍትሒ ማለት ኣብዋኒንካ ምድሃብ ስለናትካ ጉዳይ ማለት እዩ ስለናትካ ኣዋኒና ናይ ካልኦት ድማ ኢድካ ዘይምእታው ማለት እዩ ስለዚ ንኣብነት ሓደ ኤግዛምፕል ክትብ ተለኻዚ ኣብዚ ክልተ ሰባት እናተደባደቡ ትርእሞ ንዓኻ እንታይ ገደሰኒ ኢልካ ኣይተገላገለውም ንኻ ኣይወፅሑኻነ እንታይ ገደሰኒ ትብል ዋላ ሓደ እናእተለና ሃለወ ወይ እናደብደብደብና ሃለ ሲካ ትርኢ ምክንያቱም ኣይተወቃዕኻን እዚ እዩ ትርጉም ኮንቴክስቱን ትርጉመተልና ማለት እዩ ሲሶሮ ዝበሃል እውን justice renders to everyone's his due ይላል ወይ ከዓ all may get their own due ይላል justice means ይላልና renders to everyone's his due ፍትሒ ማለት ንሕድሕድ ሰብ ብፅሒቱ መሃብ ማለት እዩ ይብለና ዘሎ እሺ ብፅሒቱ ናተይ ኢድ ንስኻ ተቆሪፅካኒ ወይ ከዓ ሓደ ሰብ ተቆሪፅኒ ነቲ ሰብ ትይስ ኣይኻ ክትዎ ይሕት ይውሳኸ ብፅሒት ክበሃል ከሎ ሕዚ ዝኾነ ትካፈሉ ነገር ሃፍቲ ንኣብነት ተሃሊሱ ምስ ብኡ ዶ ክንሪኦ ንኽእል እሞ ኣብዚ ኮ ረእኻዮ ስለዚ ናይ ፍትሒ ዝብል ትክክል ኮ ዝዛረቦ ዘለካ ማለት እዩ እሞ ጀስቲስ ክትብል ዘለካ ናይ ሃፍቲ ክፍፍል ከም ዝበሃል እወ ዲስትሪቢዩሽን ኣይኮነና ነውግዕ ዘለና እሺ ዲስትሪቢዩሽን ኣይኮነ ምክንያቱም ዝመልስ ጀስቲስ ዝብል ሲ ፍትሒ ዝብል ሲ 360 ዘጠቃለለ መልሲ ክኾነልና ኣለዎ ንኩሉ እዩ እዚ ዝሪኦ ዘለካ ከምቲ ስኻ ተረዳእካ ይሪእዎ ዘሎ which means ንዓኻ ሓደ ለስላሳ እንተሂበካ ነታ ሓደ ሰውን ሓደ ለስላሳ ክህበለኒ ኣነ እውን ሓደ ለስላሳ ክወስደለኒ ማለት እዩ ትርጉሙ ሰለስተ ሓሊና ውጂ ዘረባኒ እየ ትክክል ኢኻ ቦ ኣይኮነን ግን ኣነ ብለካ ኣለኹ ወንጀል በዳልን ተበዳልን ኮይኖም ተቀሪቦም ምስ ዘረባ ኦኬ ሕጂ ንኣብነት ሓደ ኣብነት ክበካስ ንኣብነት ኣነ ሕዚ ሓደ ዝኾነ ጥፋኣት ዘጥፍአ ወይ ዝኾነ ሰብ ሓሊፉ በዚ መገዲ ንበል እሺ በዚ ንሓለፈ ርእዮ ግን ድማ ዝኾነ ሰብ መፂኡና ኣይ ከለ ደሪእኻ ነርካ ንምንታይ ደሊኻዮ ኣይ ቅትሎ ደለየ ይብለኒ እሺ ሕዚ ርእዮ ኣነ ተወዲ ክሓልፍ ርእዮ ኣለኹም ርእዮ ተሰዲደዮ ክቅትለዩ ኣይራእኽዎ እንተይለውን ይሕሱ ኣለኹና ኣየናዩ ሕዚ ትፍትሒ ክኾን ውፅኢቱ ድዩ ክዕቀድ እዛ ጥያቄ እዚኣ ናይ ልበዓል ካንቲያን ቲዮሪ ዝበሃል ናይ ኢማኑኤል ካንት ዝበሃል ብ1804 ዝሞተሉ እዩ እስካብ 18 ነይሩ ዝበሃል ማለት እዩ ንዕኡ ካተጎሪካል ኢምፐራቲቭ ዝበሃል ኣለ ምክንያቱም ዲቲ ስለዝኾነ ግዴታ ስለዘለካ ሰብኣይ ትቆትለ ዝደለየ ይቕተሎ ብዘየገድስ ክቆትለ ድዩ ዋላ ወርቂ ድዩ ክሽልሞ ምንም ኣይትፈልጥን ሓቂ እንተሪእኻዮ ርእዮ የልካ ተዛረብ ይዘረባኒ ውፅኢቱ ግን ሞት ምዃኑ ክቆትሎ ዋላ በቃ ዳትካ ግዴታ ኣይኮነን በቃ ይጠየቀሉ እዩ ዝብለካ ስለዚ ብውፅኢት ርእኻ ስለዝኾንካ ስለዝረኣኻ ኣብ ተግባር ክብለካሲ ሕርስ ከሪምካ ኩንታላት እኽሊ ክእትየልካ ኣይትፀብሕ ሰሪሕኻ ዶ ሓሪስካ ዶ ሓረስካኒ በቃ ዘረባ ድሕሪኡ ውፅኢቱ ዝኾነ ይኹን እግዚኣብሔር ድዮ ንፋስ ድዮ ወቂዕዎ ማይ ድዮ ይሕድዎ ወይ በረድ ወቂዕዎ ዝፍለጥ ነገር የብሉ ንስኻ ሰሪሕካ ነርካ ውፅኢት ግን የምሕራልካን እዩ ዝደረባ
سيكون حيت لك على هوزي يا بناي كان تيوري خاص تزارب كان خاوزهم ناي سناي جرماناوي ناي 18 كفل زمن سلازونه بزح حزمات ليكون كاتيجوريكال امبيراتيفنا هايبوثيتيكال امبيراتيفز بحال سلازلو واي مالتي بزح حزي سمعت ايكون سلازي نسخه حزي فتحي بقالات اي تغلصن قدم حزي انا كن غليص يلو يس بتخكل سيو اندحر بقالات زي تغليصو سي هاغرات عالم نقصل ندها ايش نقصل ايش صبو نقصل ترديك هذه بحالاي سيسورز بحال ونلا just renders to everyone sees do لك زي خا نحد سب نفسه كف سب زقبو ما هابي لك على زي خا خمزي كف فالهابت تمثل يا لك الله خمسه ذل كان سخا انا خا لك الله انا بدل نسخه تبدل ندحر كوين كوي كان نسخه تبدل اي انا تبدل ندحر كوينا كمي غيرنا انا تبديل له انت لي نسخه بديل له مچس بديل له تزيبلك مسكر غيره وي بزخنا ነገር كطيقك አይደል بحقديو وي بغلوديو معناتي እሺ ስለዚህ እዚህ ከመይ ነገሮተልካ ከምት ዘልካ ና ክፍፍል ሀብቲ ይመስል እንበር ናይ በዳላይን ተበዳላይን ዝብል ታሽሙ ዘማ አኸላ ይሆነ ይለቃለሁ ስለዚህ እዚሁ ኢንኮምፕሊት ዝሆነ ዴፊኒሽን እዩ ዝሰብዚ በደል ዝበጽሕ ይመስለና ታይዳ ናይ ሀብቲ ክፍፍል ላይ ዝጎደሉ ይመስለና ቀጽሉም ሲሶረዝ ባህል ይለቃለሁ justice as telling the truth and always paying your debts ደማ ይላል እሺ ማለት ድማ ፍትህ ማለት ከም እውነት ምዝራብን ኩል ሻዕ ድማ ዕዳኻ ምኽፋል ማለት እዩ ይብለካ እዚ ሰብዚ ቁርሽ ሊተወሲድዎ ነይሩ ገንዘብ ሊተወሲድዎ ታይ ከምሆኑ አይፈልጥን ወይ ሓሳቡ ሰብ ዲረኸው አይፈልጥ እሺ ንኣብነት ዝኒ መልሲ ከም ዘይኮነ ካባኻ 1 ሚሊዮን ቅርሺ ወስድ አልቂኻ ንለኻ ዝሮ ዝሮ ቅርሹ አጠፋፊ እየለኹም ምስ አጠፋፋኽዎ መለሰለልካ ተኸሰኒ የብለይን አልቂሕኒ ኢለለኹ አልቂሕኒ ክብለካ ተለኹ አሚን ለኹ እውነት ይዛረብ ለኹ ማለት እዩ حق يتزرب له حق يزرب اونت كوي بحال بتغنيا ماشي صبو اونت يبحال اونت يكون اونت اوكي ماشي اونت يزرب له ነገር ግን መልስ ይብለና الله ትቅርሽ አጠፋፊ እየለሁ ናይ ወሲደልካ አለሁ ይለ ምእማነይ ትገንዘብ ካን ድሕዘይ መልሰልካ ኮይነይ ፍትሐውነቱ ከመይ ገይር ይረጋገጽ ይዘረባ ሓደ paying your debts ክብልተለስ እዚ ብዛዕባ እውነት ምዝራብን ብዛዕባ ልቃሓኻ ዝነበረካ ምምላስን ይብለና ኣለኻ እሺ ሕዝውን ዝወድዚ ኣነ ዓይንኻን ተጥፊእካ ወይ ዓይነን ተጥፊእካኒ እንታይ ኣየኹ ኸውን ዓይነ ጥፊእ የለኹ ኢለ ተዛረብኮ የጥፊእካኒ ኢልካ ተዛረብካ ብኸመይ ይኽምለስ ዝኽእል እዚ እዩ ዘረባ ስለዚ እዚ እውን 360 ዘካተተ ኣይኮነን ማለት እዚ ኦሪጂናል መጽሓፍ ዝባል እዩ ሓምሻይ እንዲያ መብዝ ተኣሽሙስ ንዝዓበደ ሰብ ሓደ ዝሓመመ ሰብ ብረታት ወስደሉ ኣቕምጠለ ኢሉ ካላ ሓሚሞሎ መልሰለይ እንታይ ኢልካሲ ክትህዎ ድኻይሊ እዩ ኦፍ ዘሎ ተኣሽሙ ክገብሩ ተለዉ ማለት ሂስክብዎ ተለዉ ስለዚ መልሱ ኢንኮምፕሊት ኮይነ ኣሎ ማለት ዝተማልአ ኣይኮነን ብ50 ፖይንት አርስቶትል እውን ስለ ፍትሒ እንትገልጽ ማለት እዩ a just thing then will be that which is in accordance with the law ይላል ፍትሒ ዝበሃል ምስ ሕጊ ተጣዓይሙ ተስማዕምዒ እንትኸይድ እዩ ለካ ሕጊ that which is fair ይላል ስለዚ ኻ ብሙኻን ኻ ሚዛናዊ እዩ ለካ and the unjust thing will be that which is contrary to the law ይላል that which is unfair ይላል which means ፍትሒ ዝበሃል ሓንቲት ሃገር ወይ ከዓ ሓንቲት ከተማ ናይ ባዕላ ሕጊ ኣለዋ ቀደም ሃገር ይነበረን ስቴት የነረን ነው ታችሙ ዘን ከም ማዓል አቴንስ ስፓርታ ገለ ዝበሃላ ማለት እዩ ጀተም ዘምሰባት ጀተም ቅድሚ ኢየሱስ ክርስቶስ ዝነበሩ ስለ ዝኾኑ ነው ኔሽን ዝበሃል ኣይፈልጡን እዮም ስለዚህ ታይ ይብለሎ መስካ እዚ ፍትሃዊ ዝበሃል ሰብ ይለካ ኣሎ ወይ ከዓ ፍትሃዊ ዝበሃል ነገር ፍትሒ ማለት ምስ ሕጊ ዝስማዕ ብምዃኑ ድማ ሚዛናዊ እንትኸውን ዘይፍትሃዊ ነገር ድማ ንሕጊ ዝፃረርን ዘይሚዛናውን እዩ ይብለና ኣሎ ተኸክል ግን ኣብዚ ክንጥይቆ ዝግበአና ንኣብነት አፓርታይድ ሲስተም ዝበሃል ደቡብ አፍሪካ ነበርና ነይሩ ንኣብነት ንአፍሪካ ስክራምብል ምስ ገበርዋ ማለት እዩ ወረራ ገለ ምስ ሓዙ ሕጊ ኣውፂኦም ነይሮም which means ሓደ ጻዕዳ እንድሕር ተቐቲሉ በቶም ጸለምቲ አፍሪካውያን ክልተ አፍሪካውያን ደሞ ጸለምቲ አፍሪካውያን ይቆተሉ ነይሮም እዚ ሕጊ ኮይኑ ይተቐሚጡ ነይሩ ነገር ግን ኣብዚ ክንጥይቆ ዝግበአና በዚ ጻዕዳ ማእኸልን ኣብ ጸሊምን ዘሎ ኣፈላላይ ናይ ከለር እምበር መቸም ፈረንጅ ኮይኑ ክልተ ነፍስ የውልን ሓደ ዓይነት ደም እዮም ሓደ ዓይነት ውሽጣቶም ሓደ ዓይነት እዮም ስለዚ እዚ እውን ወዲቆሎ ማለት እዩ which means ታይ ዘርእካ ዘሎ ሕጊ ምኽንያት መሰረት እንተይገበሩ ክወፁ ይኽእሉ እዮም ይዘረባ እዚ ከዓ ስለዚ በዚሁ አውዲዮና ያለና ይብለካ ኣለኹ ሻርሻይ ማለት እዩ justice as the meeting out of benefits and harms to friends and enemies as is fitting ይላል እዚ ማለት ይውን ከከም አድላይነቱ ንዕረኽትኻን ንጸላእትኻን ጥቕምን ጉድኣትን ጥቕምን ጉድኣትን ማሃብ ማለት ይብለካ ማሃብ ይብለካ ጥቕምን ጉድኣትን ማሃብ ይብለካ ማን እዩ ይመስልካ
ፖሊማርከስ ዝበሃል ሰብኣይ ማለት እዩ ሽዱሽተ ኢልና ኣለና እዚ እውን እንታይ እዩ ነርካ ንፀፍዕካ ክፀፍዕ ኢኻ ጽቡቕ ንዝገብረልካ ማይ ንዘስተካ ማይ ክትርስዮ ኢኻ ማለት ተመጣጣኒ ስጉምቲ ማለት ተመጣጣኒ ስጉምቲ ማለት እዩ በቃ እዚ ያኒ ኣታይሽሙ ሻውዓይ እውን injustice is far more profitable to the individual than justice ይብለካ ኣብዚ ኸዓነ እንታይ ብዛዕባ ፍትሒ ፖዚቲቭ ወርድ ኣወንታዊ ካብ ምውጉዕ ገዲፉ ኣወንታዊ ፖዚቲቭ ስለ injustice ይልካ ታይልካኒ injustice is far more profitable to the individual than justice አለ እዚ እውን ብትግርኛ ንውልቀ ሰብ ዝያዳ ዝጠቕሞ ፍትሒ እንታይ ኮነስ ዘይፍትሒ እዩ ይብለና ማን ግላው ኮን ዝበሃል ናይ ፕሌቶ ሓዊ እዩ እዚ ሰብ እዚ እንታይ ዘሎ ካብ ፍትሒ ሲ ዘይፍትሒ ንግለሰብ ዝጠቕሞ ንውልቀ ሰብ ይብለካ ኣሎ ኣነ እንድሕር ደካማ ኮይነ ይሲ ከመይ ገይረ ክጥቀም ዝኽእል ዋላ ጉልበት ሃሊኒ ካብ ካልኦት ሰባት እናመንጠቕኩ እንድሕር ዘምፅእ ኮይነ ንዓርሳይ ተጠቂመ ኣለሁ ነቶም ካልኦት ሰባት ከዓ ጎዲኦም ኣለሁ ማለት እዩ which means እዚኣ ከምዚኣ ኢላ ንኣብነት ሕጂ ከምዚኣ ገይራ ዝኾነት ሓንቲ ስኩዌር ብስኩዌር ዝኾነት መሬት ትወሃበካ እዚ ካልእ ሰብ ከዓ ደካማ እዩ ተኣሽሙ ገይርካ ኣሎ ኣይ ነዚዩ ከምዚ ገይረ ካብ ዝካረዮ ብሓይሊ መንጢቐ ዝተዝሕዞ እዩ ዘሎ ስለዚ ናይ ካልእ ሰብ መሬት ወይ ከዓ ዝኾነ ጥቕሚ ገለ ደመወዝ ገለ ወይ ከዓ ዝኾነ ቅርሺ ዝሓዞ ገለ ናሕደካ ኢኻ ኒኢኻ ዶ ናመንጠልካ ኢኻ ዘለካ ክጠቕመካ ይኹን ነገር ግን ፍትሒ ማለት ድዩ እዩ ኢንጀስቲስ እዩ ዝበለ ግን ባይዘወይ ኢንጀስቲስ እዩ ሻምና justice is done when all accusations of injustice can be refuted ላለ ፍትሒ ተግባራዊ ዝኸውን ንዘይ ፍትሓዊ ዝኾኑ ክስታት መልስ ክወሃቦም ከለ ይብለካ ኣለኻ ኣብዚ እሺ ንኣብነት ቀድም እንታይ ኢልና ኣለና ኣነ ንኣብነት ሕዚ ብዕራይ ሰሪቀ ይሸይጥሞ ንበል ተኸሰስኩ ኣሚን ኣለኹን ቅርሺ ግን ኣጥፊአ ኣለኹ እንታይ ከም ዝገበርኩ ኣይፍለጥን ወይ ሓደ ሰብ ድዩ ዘን ገንዘብ እተን ተዘይከፊልካ ዕዳ ሃሊኑ ኮይኑ ንኸይቀትለካ ኢሉ ወይ ድማ ዝኾነ ኣጠፋፊአ ኣለኹ ባሕፂሩ ታኡ ግን ተኸሲሰ ኣሚን ኣለኹ ፍትሒ ክበሃል ኮይኑ ብዕራይ ዝተሰርቆ ኣካል ገንዘቡ ክረክብ ክኽእል ኣለዎ አይደለም ከማያ ኣነ ከዓ እቲ ቅርሺ ከዓ ሸይጠይ ኣጥፊአ ኣለኹ ብለካ ኣለኹ ሕዚ ሰሪሕካ ክፈሎ ዲ ክብለኒ ሓደ ሰሪሕካ ክፈሎ እንታይ ኢልኒ ተዘይረኸብኩስ ንኸብደይ እኳ ክፅግመን ይኽእል ንኣብነት ማለት እዩ ወይ ከዓ ናይ ምኽፋል ዕድል እንተዚያ ዓቕሚ እንተዚሃልንስ ተተኣሲርካ ወንሱ ተተኣሲረካ ሰብኣይ 5 ዓመት ተኣሰርኩ ንኣብነት ሕጂ ነቲ ሰብኣይስ እንታይ ተርጉሙ እንታይ ጠቐምዎ ዋላ ሓንቲ ዝረኸቦ ረብሓ የብሉ ንቐጻሊ ንስኻ ጥፋኣት ከይትፈጽም ወይ ካልኦት ስምዓንዶ ካልኦት እኮ ተማሂሮም ክኾኑ ይኽእል እዮም ካልኦት ንክመሃርሉ እዩ ኣነ ሕጂ ጉዳይና ምስቲ ዝተሰርቀ ኣካልን ምሳይን እዩ ዘሎ እምበር ካልእ ሰብ ኣነ ንመምህር ብምዃነይ ሰብኣይ ፍትሒ ረኺበ ኢሉ ከውጋዕ ይኽእል እሱ ትኽክል በቃ ትደልዮ ንስኻ 80,000 ቅርሺ ነይሩ 100,000 ቅርሺ ነይሩ ናይ ብዕራይ ዋጋ ክትረክበለካ እንተኮይኑ ግን ብዕራዩ ትደልዮ እንተር ኮይንካ እውን ቅርሺ እውን ዘይክትደሊ ትኽእል ኢኻ ብዝሩም ማለት እዩ ስለዚ ብሓሳውን ዝምለስ ኣይኮነን ተኣሽሙን ኣይኮነን ማለት እዩ ካብኡ ፕላስ ዛት ኣነ ሰሪቀ ኣሁን ኣለኹ እግረ መንገዲ ከርግፀልካ ኣነ ሰሪቀ 5 ዓመት ተተፈሪድኒ ሓደ ሰብ እኮ ወንጀል እንተይሰርሑ ናብ እስር ቤት ይኣትዉ ክቕለዉ ይደልዩ ኮይኖም ንኣብነት ሓደ እንግሊዛዊ ነገረካ እማ ወደ 18 ዓመት እናሃለወ ዝኾነት ጓል ይደፍር ማለት እዩ ካብኡ 18 ዓመት ይፍረዶ ዳሓር ኣመኮሮ እውን ኣይተዋህቦ ወዲ 36 ዓመት ኮይኑ ይወፅእ ማለት እዩ ዳሓር ዝሰርሐሉ ዝነበረ እዋን ሓሊፍዎ ኣሎ ማለት ደኺሙ ርሂፁ ገለ መለ ምስራሕ እውን ክላመድ ዝነበረ እንታይ ይፈለጦ እዩ ተሪፉ ዳሓር ግን እንታይ ወንጀል እንተይሰርሐ እሰሩኒ ኢልዎ ከም ገይሩ ቆፂርዎ ማለት እዩ ስለዚ ኣነ ሰሪኦ ወንጀል ሰሪሐ እንድሕር ተኣሲረ እንድሕር ናይ ምንባር ዕድለይ በቃ ዝበለፀ እዩ እንድሕር ዝብል ኮይነ እዚ ሰብ እዚ ቅፅዓት ኣይተዋህቦ እዚ ሰብ እዚ ጥቕማማ እዩ ማለት እዩ ረብሓ ረኺበ ኣሎ ማለት እዩ ስለዚ ናይ ፍትሒ ትርጉም ኣይተገለፀን እዩ ዝብለካ ኣሎ ብሓፂሩ ቀፂሉ ታሽዓይ justice means treating individuals in accord with their differences እዚ ማለት እውን ያው ትልቁ ናይ ፖለቲካ ፈላስፋ ዝበሃለው ስነ መንግስት ማለት እዩ ፍትሒ ማለት ንሰባት ንኣፈላለዮም መሰረት ጌርካ ምትእንጋድ ማለት እዩ ኢሊ ከራኸር ማን እዩ ጆ ራውልስ ይበሃል እዚ ብ1971 ከም ናይ ኣቆጻጽራ ኣውሮፓ 562 ገጽ ዘለዎ ያው ትልቁ ፈላስፋ ዝበሃል ናይ ፖለቲካ ፊሎሶፊ ጀስቲስ ኣስ ፌርነስ ዝብል ዝፀሓፈ ጆ ራውልስ ይበሃል ማለት እዩ 9 ቻፕተር ኣለዎ ሓደ ብሓደ እንተይተረፍኩ እንተይገደፍኩ ያው ኣንቢበዮ ኣለኹ ካብኡ ጀስቲስ ኣስ ፌርነስ ዝብልስ እንደ እያ ትብል ዘላ ከም ትብለላታ ጀስቲስ ኣስ ፌርነስ እንታይ ክብል ኣይደልዩ ካልኣይ መፅሓፉን ኣለዎ ኣብኡ ከይደ እቲ ርእዮም ብሓፂሩ ማለት እንዲያም እንታይ ይብለካ መስልካ ኣብ
562 ገጽ ኣለዎ ኢለካ ኣለኹ ኣብ 55 ገጽ ክትሪኦ ተለኻ እንታይ ዝበሃል መጽሓፍ ርእሱ ጀስቲስ ኣስ ፌርነስ ጆራውልስ ይበሃል ይሄ ኣሜሪካ ብእዮም ዝመሃርሉ ምንም ይሄ ሊበራል ዝበሃል ሲስተም ዝዘርጋሕ ብእዮም ዝኸዱ 9 ቻፕተር ኣለዎ ማስተርስ ክመሃር ተለኹ ዳርጋ ናይ ዝሰብና ተማሂርና ወፂና ማለት እዩ እንታይ እዩ ዝብል መስልካ እዚ መጽሓፍ እዚ the general conception of justice imposes no restrictions on what sorts of inequalities are permissible lana colon adrugo semicolon adrugo it only requires that everyone's position be improved ilal ana መጀመሪያ ዲግሪ እናሃለኹ ስራሕ ተቆፂረ እንዳሕር ኮይነ ኣብ ዝኾነ ተዓዲ ማለት እዩ ማስተርስ ንስ ብዘለዎ ሰብ ማዕረ ደሞዝ ክኸፈለና ኣይኽእልን ነገር ግን ኣነ ናይ መጀመሪያ ዲግሪ እናሃለወኒ ናብዛ ካልኣይ ዲግሪ ናይ ምዕባይ ናይ ምምሕያሽ ፖዚሽን ማለት እንታይ እያ ስልጣን እያ ስልጣን ኢልካ ሓሰባ ማለት እዩ ናይ መጀመሪያ ዲግሪ እናሃለወኒ ማስተርስ ክበፅሕ ተለኹ እየ ምስ ሰብ እዚ ደሞዝ ማዕረ ይኹንለይ ማስተርስ ሆልድ ምናምን ምስ ገበርኩ ይተሓዘለ ይብል እዚ ሰብ እዚ ከዓ ናብ ፒኤችዲ ኸድዩ እዚ ከዓ ናብ ፕሮፌሰር እዚ ከዓ ናይ ኮምፒት ናይ ምግባር መብት ተፈቒዱሎም እዩ ይብለካ ነገር ግን justice means treating individuals in accord with their differences still ፍትሒ ማለት ንሰባት ንኣፈላላይ መሰረት ጌርካ ምትእንጋድ ማለት ይኽብለና ተሎ ያው መቸም ሽፌር ኮይኑ ሓደ ሰብ ምስቲ ረዳቱ ወይ ከዓ ምስቲ በዓል ስልጣን ሒዞም ዝኸዱ እንድሕር ኮይኖም እኩል ደሞዝ ማዕረ ይወሃቦም ይከፈሎም ማለት እዩ እንታይ ደኣ ልዩነትን መሰረት ብምግባር ክብለና ተሎ ኣፈላላይ መሰረት ብምግባር ክብል ተሎ ያው እቲ ማስተርሱ እቲ ናይ መጀመሪያ ዲግሪ ዘለዎ ዲፕሎማም እንደዚህ ከምቱ ገይሮም ናይ ዲፈረንስ ልዩነት እዚ ብቋሚነት ይቕፅል ማለት እዩ ትርጉም እዚ ከዓ ጀስቲስ ኣስ ፌርነስ ክብለና ተለውን ያው ቁሪ ማለት ኣይምን ክዳን ማለት ቁሪ መከላኸሊ ከም ማለት እምበር ካሊእ ዋላ ሓንቲ ዘምፀኦ ተኣሽምንትን የብልን ይብለካ ኣለኹ ናተይ መልሲ ከዓ ያው ኦኬ መጽሓፉ ሕታም ስለ ዝደሊ ኦኬ أو يخاف تقلصه أو يزدل يوم هنا شيء مرحبا حزا أنا أنت يزبل الخصي جستيس ويدمات زي فتحي زبالسي توم فلسفات عالم قدم حزيس تخكلن يا زخنا فتحي وي تخكلن يا زخنا ملسي وي زقبو ملسي وي نوعو خمت نزخلا هابون خاطب زيها زي مالت ندحر فتحي بتخكل بفلسفات عالم وي فتحي عمل كتوم بزصحفو تخكلنيا مفتحي وي ترجم تزي تواهب وسي بعالم زلوا هاجرات كم نريو منستر اوف جاستيس وي منستر فتحي منستر فتحي ناتبالس يوصيو اب كل عالم مالتي كلن مالت كاب هاجرنا جميركا غربابتي هاجرات اوروبا ايجيا هاجرات كلن ناي فتحي منسترات هلووننا موز كله ندحر زي تفتحوا سين من تايم كساب حزي كما علم سي كما نزي زي بصحت له صنيحه كساب حزي نممال وندله بطعم صبو كبلكاسي ودسب حد عين تهو يبلن موكيرم يوم كع بسروم بتكل مالتي افتي نحنا نمهرو كورسي خونا ولا وز معرف زين تاريخ خايو ذا كويشن اوف جاستس يلال زي معرف زي كافتي justice as fairness زبل كوبي غير تغيرو مع بليتون زلو ግን አይተዋሃበን መርሱ نحنا ون نمهرنا عمنا تزي بليتو زبل نمهرون نمهرون ያው ተማሃራይ ፒኤችዲ እና ተማሃርኩ አይኮን ኩለ ካልሆም መምህር ኩሉ ግዜ ተማሃራዩ በፍልስፍና ዝለዓሉ ሕቶታት መልስ አይረኸውን መብዛሕትኦም ብልና ኢልና ኢና ንውዶ ንምንታይ ንኣብነት አይለካለሁም ኒኮላስ ኮፐርኒከስ ይለካለሁም سنة ناي سرعة صحي زبلت أشمو ريفولوشن ريفولت غير وغير وبعتقالي لومي جغرافيا تنعنبر قدم حين حنا هنمهرت لنا تشعة بلانيتات نيرن يبل لومو خاز زحاشة مسارح زمصو مالتيو ناب 10 حد عبيه مان مالت قصالاي خا نسادين كبزحدين نفلط غداي يبلنا لومو ግን ይሄ ናይ ፍልስፍና ጥያቄ ግን አይኮነን እዚ አፍተሽዕ ግን ይሄ በአእምሮ አብዛ ሐሳበሉ ናይ ፍልስፍና ፓርት ኮይኑ ጸኒሑ ማለት እዩ ስለዚህ እግረ መንገዱ ፍልስፍና ሳይንስ ይዞልድ ዘሎ ማለት እዩ ወይ ከዓ ሳይንስ ዝባሃል ናይ ፍልስፍና ውላድ እዩ ማለት እዩ ስለዚህ ትልዩነቶም እንታይ ኣለካለሁ ሳይንስ ዝባሃል ነገር ዘይመለሶ ፍልስፍና የልዕሎም ንምንታይ እንድሕመልት ዘይንረኸበሎም ኮይና ምሕታት ንምንታይ ዘይንገርፎ ክፍል ተለኻ ስሕተት እዩ ንኣብነት ሕዚ ኣነ ፍልጠት ዝብል እንታይ እዩ ይብለካ ንኣብነት ዋት ኢዝ ኖሌጅ ለካ እሱ መልሲ ተዋሂብዎ ኣሎ ጀስቲፋይድ ቢሊፍ ይልሃል ማለት ውን استرጋገጽ እምነት ማለት እዩ استرጋገጽ ማለት ነው ኮምፖነንት አለው በውስጥ አውሽጥ ማለት ኮምፖነንት ክልተለሃ ጀስቲፊኬሽን መረጋገጺ ትሩዝ
እውነት ስለመሆኑ ያ ነገር እውነት ስለመኖሩ ወይ ካ ስለዘለው ከም ዘለዎ ምርግጋጽ ፕላስ ደግሞ እምነቱን ተሕድር አምንየ መረጋገጫ ይብለኝ እንተልካ ግን ያው ታሽም ይብልካን ሁለካስ ፍልጠት ማለት ዝተረጋገጸ እምነት እዩ justified belief ለካ knowledge is justified belief ኣብዚኦም ካ እንታይ ተገይሮም ኢለመንት ዝህንጻዚ ብረት ኣለዎ ስሚንቶ ምናምን ክህሉ ኣይሓቀደ ዝቆመሉ ኢለመንት እዮም ፍልጠት ዝበሃል ከዓ ከም ቢልዲንግ ጌርካ ወሰዶ ከም ህንጻ ጌርካ ወሰዶ እንታይ ኣለዎ ወተልካ justification ኣለዎ which means መረጋገጽ ይብለካ ኣለዎ ቀጽልና truth እውነት ስለምዃኑ አዲስ አበባ ይፈልጣ እንተልካ ከም ዝራእሃያ ተረጋግጥ ክትኽል ኣለካ ማለት እዩ justification ኣለካ ማለት ስለዚህ አሚን ካላውን ኣለካ ማለት እዩ ያአምንየ ግን አይፈልጥ እንተልካ ግን contradiction ከብለካስ justification የብለይን ይፈልጥ እንተልካ ተቃርኖ እዩ ኮውን ሓቢር ከይደ ይኽእል ማለት እዩ ስለዚህ ነዚህ ተመርሱ ሜታፊዚካል ዲቫ አካል ይሉኻን ማዓል ፕሌቶን አምነት ሒዚ what is justice ሚለው ስለ ሜታፊዚካል ኮሽን ነው ዲቫ አካል ማለት ነው ናብ ትግርኛ ይርተሎ ናይ ግዕዝ ወርድ ተለው ቆነ በአማርኛውን ተመሳሳላዩ ነገር ግን ዲቫ አካል እንዴት ዲቫ አካል ሜታፊዚክስ ዝብል ፕሌቶ just the question of justice is about metaphysical question ነው ሚለው ይዝ ብሎ ሁለካሲ ዲቫ አካል ዝብል justice ዝብል ሲ ናይ ዲቫ አካል ሕቶ እዩ ይዝ ብሎ አው ይኦም ይጥወዘለው ራውልስ ካንታይ ሊቀይሩ አምጽዎ ኖ እዚ ናይ ዲቫ አካል ዝበሃል ሕቶ ይኮነን ታይዳ ፖለቲካል ጉዳይ ይሉ ይዞም ጽዎ ማለት እዩ ነገር ግን ክልቲኦም ፕሌቶም ሆነ ሶቅራጠስ ብለው ዘም ሁሉም ሊስት ገበርናዮም ወላ ዩቲዩብ አቲኻ 16 ገለ ዝኾኑ ጥቅስ ትረክብ አይ say justice is truth in action ይላል ይብለካ ፍትሕ ማለት በተግባር ሐቅ ማለት ይብለካ እውነት ማለት ይብለካ አለ ታይም حقي خبالو تايو حقي ማለት ነው በትክክል yes justification ዘለዎ እንዳር ኮይኑ እዚ ስክሪፕት አይ ሐቂ እዚ ቢሮ እኔ ዚያ ሐዝ ስክሪፕት ምዃና ተሰማዕና አላለ ንምንታይ ስክሪፕት ይልና ጸዋዕና ያ ቢሮ ይልና ጸውዕና ዝብል ዘረባ ስምምዕነት እዩ ኮኖቴሽን ሚኒንግ ለካ ተስማዕሚና አለና ሲያም እዩ ጌታቸው ንምንታይ ተባልካ ተስፋይ ንምንታይ ተባይለ ወይ ከአዚ ንምንታይ ወረቀት ይልና ይዝብል ታሽሚ ይብስሩ ምንም ታሽማ ሓደ ቃላት ግን ያው ድምጽ ዘውጽኦ ማለት አምነት ሕዚ መንጫጫታ ዝብል መንጫጫታ ማይክ ፈስስተሎ ጫጫጫ ሐቃይሎ መንጫጫታ ወይ ከ በመሐርኛውን ፋፋት ይብለካ እዚ ፋፋት ይዝብልናዮ ናይቲ ድምጽ መርሃስም ነው ሕጂ መርህቦ ዘሎ ማለት እዩ ሕጂ እሺ ንቅጽልና ናብ ቀጻሊ ሕራይ ማለት ሲ ሕጂ አይተመለሰን ነይሩ ልካለኻ ኦኬ ዝኾነ ሰብ ሕዝስ ፍትሒ ረኺበ ፍትሒ ረኽብኩን እንታይ ልሱይ ታይ ማለት እዩ ታይና በለና እዚ ፍትሒ ረኺበ ፍትሒ ረኽብኩን ይብል ሰብ ብጣዕሚ ታይ ማለት እዩ ሓንቲ ሰበይቲ ሲ ሰብአያን አድግና ኮከበ ናብ ዕዳጋ ይኸይድሞ ካው ነተሰብአያን ነተአድግን ይገጭዎም ማለት እዩ ትመኪና ለሐልፍ መኪና ካው ታሰበይቲ ቅድም ሕዚ ትፈልጥኻ ናይ ሰብ ካሕሳ 40000 ቅርሺ ነይሩ መስለኒ 40000 ቅርሺ ለምኳና 200000 ቅርሺ ገለ ዛዕበ መስለኒ እሺ ካው ታሰበይቲ እናጎየት ታይትሎ መስልካ አይ ናይቲ ሰብአይ ሲፍለጥ እዩ 40000 ቅርሺ ተሓሳ ማለት እዩ ናይቲ አድግን በር ያላተም ከለካስ ታአድግ ተጻሐፍ ባይተረከበትን ዋጋ ማለት ነው እሺ ካሳና ይሰብ ዝብል 40000 ቅርሺ ተቀሚጣለው ስለዚህ ታይኸለካ አይደል ኣብ ፍልስፍና ሪሌቲቪዝም እና ኢሞቲቪዝም ዝበሃል አለ ኢሞቲቪዝም ማለት ስምዒት ከኣ ትገልጽ ንባዕልኻ ንባዕልኻ እሺ ሪሌቲቪዝም ከኣ ያው ናይ ሓደ ጎሳ ወይ ከኣ ናይ ሓደ ሕብረተሰብ ሲልካ ከባቢ ዘማእኸለ እዩ ማለት እዩ እዚ ነገር ግን ሪሌቲቭ ለካላ ኣብ ቻይና ዓዲ ይሰርሕ ማለት ኣብ ኢትዮጵያ ይሰርሕ ማለት አይኮን ወይ ከኣ ኣብ ቻይና ኣብ ኢትዮጵያ ይሰርሕ ማለት ኢቭን ኣብዚ ዓፋል ክርር ወይ ደሞ ሶማሌ ገል እንተኸድካ ብጎሳ ዝበሃል ሕጊ ማሕደሩ ኣብ ሓንቲ ኢትዮጵያ ኮይና ኢለካለሁ ናብ ቻይና ታምነ ይጎሳ ሕግ ኣለዎም ኣብ ተኻልእ ከባቢ ዘየለ ጎሳ እዩ ሓንቲ ኢትዮጵያ ኮይንካ እኳ ማለት እዩ እዚ እንታይ ዘርእየካ ዘሎ ፍትሒ እውን ካብ ቦታ ናብ ቦታና ብኹነታትን ከም ዝለዋወጥ የርእየካ እዩ ነገር ግን ዝብለካ ዘለኹ ሲ ንኣብነት ሕጂ ቻይና ኸይደ ጥብሲ ኢለ እንተኣዚዘ ናይ ኣድጊ ስጋ እንተሂቦምኒ ወይ ከዓ ናይ ከልቢ እንተሂቦምኒ ኣብኡ ኸይደ ዝበላዕኻዮ ስጋ ከመይ ነይሩ እንተኢሎምኒ ጥብሱ ቆንጆ እዩ እዚኣ እኮ ናይ ከልቢ ስጋ እያ ነይራ ጥብሲ እንተኢሎምኒ ንዓቐብ የኽብለ ቮሚት የክገብር ትኽእል ኣብኡ ግን ከሲሰ ንመን ከቕፅዕ ዝኽእል ኣይከኣልን ኣብ ዓድና እንተመፂኻ ግን ኣድጊ ሓሪድካ ከፍተም ሲልካ ገለ ኣብ ቄራ እንዳ ስጋ ቤት ገለ እንተተብል ትእሰር ምክንያቱም ካብ ሃይማኖትካን ካብ ካልቸሩን ካብ ባህልን ምስ ሃይማኖትን ዘይተኣሳሰር ስለሆነ ስለዚ ሓደ ግዜ ሳይኮሎጂ ስነ ልቦና ዝበሃል
كم بريميسس وين دم من در حساب كوينو يوصل مالت مغنيات غير يوصل مالت ثلاثه اهل كارلي ياو زم سبات زيام فتح راخيو اي راخكم قلت له ناي وعلى سمعت تقلص له ذا سب زي احيس 40 قرشي اخول ديو نا حدا سب قمز غيرو حدا انت غاطيمو الى يطيقتن تعالى زلاسا ناي تسبس فلوطيو 40 قرش مخانو مالتي ناي تارجد امبر يا زلت رديكا ذات حساسه سلازن ساجن 40 قرشي بمنتا غير حقاو غير تقبلات تزلا سلاز تزربا مالتي سلاز تزربا سلاز تحيف لا زلو زيو بزي مسارتي مالتي اوكي سلاز سمعت من قلت له يلك الله صبغ حزي ناب كاريكلم كنمص خلنا سين خامستي يونيفرسيتي ممهر مخانكا حزيتي ناتنا نايز عدي كاريكلم مبزحتيو انا حزي جورناليزم اند كوميونيكيشن يصنعه سلازي تناتنا حزبتي افتي كوليج زوهاب وي افتي يونيفرسيتي مالتي زوهاب بناي انجليزኛ ቋንቋ እዩ መብዛሕትኡ ነትንዖም ኣብ እንትና ዓዲ ከምዚ ዓይነት እንታይ ሽሙ ተኸፊቱ በዚ ዓመተ ምህረት እዚ ከም ደለ ጋዜጣ ተኸፊቱ ከምዚ ምሕታም ተጀሚሩ መጽሓፍ ተጀሚሩ መጽሓፍቲ ከም ተጀሚሮም ሬድዮ ከም ተጀሚሩ ቴሌቪዥን ገለ ይባህልና መብዛሕትኡ ስመስናትና ዓዲ ምስቲ ካልቸርናን ምስቲ ንሕና ንሰርሖ ስራሕ ወፂኻ ባዕሉ ኢብን حز نحناس مالت بتقرنيا خون خلي بامحرنيا أو بخالي قانقا وتخا خات سرح ميديا جن أفتي يونيفرسيتي اختمار كلها تي ناي لانجويج ميديامو وين قانقا سنترو مالتيو إنجليزية قانقا يو بو مخنيات تمهارو وتأم بخالي قانقا يمزو سرحنا تفتي كالوت ديبارتمنتاتو نتري خايس أب يونيفرسيتي مهارو تمرتين أبو حزنا أمنت مناي حرشات ترينا وي ناي agriculture تبعه حزام يونيفرسيتي زوهابسي تفلالو عين ديبارتمنتات هلو تحزت حدا باغري تماهير زوص منسي مستاب قطر زلو حرستاي كواس بفلطت من ما يرخون اب قطر زلو حرستاي براكتيكال زخونه ناي تግባራዊ ስራሕ ይፈልጥዩ እቲ ኣብቲ ግን በወረቀት በቲዮሪ ገለዩ ተማሂር ወዝወፅና ሕዝብ ምስጃት ተሓሒስካ ምስቲ ቋንቋ ተሓሒስካ ምስቲ ናይ ተግባራዊ ስራሕ ዘይምህላው ተሓሒስካ ቴክኒክና ሞያ ዝሐሽዮም ኣብ ኢትዮጵያ እንድሕር ኢኻስ ሕዝ ናይ ሜታልወርክ እናዚ ودورك قالت وهاي لهم حززنا عنجت ناي حاطين مصين قال ماله ناي تكبراو صراحه كواسا مهيروم يعبيو ابت كولج يوصو مالتي بقي عم يوصمو بقطታ مسوصوس بتكبار يسرحهم حزتهم ناي يونيفرسيتاتنا ግን استي فلسفنا مستمخانكا كمي خات ግምግመን تزمهرالو مقدي توم زوص ايبنت ديبارتمنتات ዝመርጻሉ مقدي حزس اب ኢትዮጵያ ኢንጂነሪንግ በዝሕ ተማሃሩ ይማሃሩ ወጽም ግን ንዑ ዘአክል ስራሕ የለና ምስ እዚ ተሓሒስካ ምስትና ዩኒቨርሲቲ መምር ምዃንካ ታይ ዓይነት ትዕዝብቲ ዘለካ እዚዩ ኣነ ከም ሓደ ናይ ሕርሻ ምሁር ወይ ናይ ሓደ ኢንጂነር ምን እንተይኮንኩ ሳብጀክተይ ያው ፍልስፍና እዩ ናይ علي حساون منصابرق نيره ማለት እዩ تفلط ادمحي 30 ب7 ገለ ዝባል ነይሩ ادمحي ተማሃሮ ገለ ካቱ ተለው እቶም ተማሃሮ ባይ ኣተም ገለ ዝብዘራ ማዓት አለ ተመሪኡ ኾፍ ዝበለ ማለት እዩ ፖሊሲ የምጽውን ስኻ ዝነበረ ሲስተም መጽኡ ሓደ ከዓ ዲፓርትመንታት ገለ እንተሪኻ ኣምሂሮም ስራሕ ዘይብሎም ታይሽሎ ጠቅላላ ማለት እዩ ናህና ትምህርት ምኮ ነገረካ ፍልስፍና እንደማ ብዙ መጽሐፍ አለ ተዘሪእካሲ ፊሎሶፊ ቤክስ ኖ ብሬድ ይላል እዚ አንታይ ማለት ፍልስፍና حمباشا يسنكتن but it cultivates human mind أمرها جن خم يجرك خد حسب كم تخيل من شارب يجبرك أنا قدم مسوي تأشم فلكاس شلمات زبالة مريتنا يفلتنا تحت هنا لهم أو يونيفرسيتي يوون يا وزيز ماشين تنين زخون كوي خلكاس إنه عليه تأشم من تنجبر يقولن كم زي له جرك حسب اللي يفلت إلى حسب مالتي نزيو خمس غير مقاريون حدا تعشمو سلازي دابو اي بالعنيو دابو اي بالعنيو عمرها بالحين نخدخون بالحين اتحساسبها بقى كم دلكاسي اسكصنا حسكريو يخ مصاي تبل بتخكل فلسفنا انت حراتي كمالتي قدم زنبرنا تحساسبان لو من سفلخو سب يعني نرك ماشي تردي كادي حزون اي بحالن سلاز تبحالن تزي خوينو نسبات نختوري قال زبلك انت زي خوينسي بقى ببين اخذ الله خنرك فار اكستندينج بقى خنرك مالتي ان انت اهلك اللي زي بوليس تاع زمصو ويهم بوليس كا منغستي او يمسلو يمصو كما حاشي خليو ترايو ناي طفات منقدم بخون يخل او اي ومو ግን ገጋ መዃኑ ተተፈሊጡ ሲ መሊስካ ትርሞ ነገር እዩ እና ኮለካ አለ ሓደ መርሓይ በገለ ተባህለ ዝኾነ ካብ ገለ ይሉ ነዝመው ዘለው መናእሰያት ይሉ ነት መሬት ከፋፊል ወዲዎ ተቀጻላ ጄነሬሽን ዘሎ ትውልዲ ታሪክ ከፋፈል እስኪ كنقرأك ها ولا كاسي
حنتي تختم على لوز سكوير مو زيلا أكفافيل نتمو من أساسي هو زي تمون تيم والد يوم زرو تاوتهم قصلا دم مرحي هلو أي تبهل أتحسن مرحي لازم مسناتكم ديبارتمنت هتحاحزنا حز تلي لنا يوسف فيلوزوفي درجة مبزحتين يونيفرسيتي باين هو لوجيك زبحال نو لوجيك زبحال كورس مبر فلسفنا أيوه منين زبا من أديس أبابا يونيفرسيتي يرو درجة تعطي ولا هذي أوكي عامي جميل مالتي مقالة يونيفرسيتي له قال إن كنا سلازي بلوجيك ما critical thinking زي أول سيد له خاننا نابنت سكو حيكو قدم حزي 65% قال لي وزني يروح حزي أبزلهم أوان جن ناو يونيفرسيتي زاتوا أبناي ولك كليات كنا أبناي منجس يونيفرسيتات كل تمهراي وصل زي حدا سبجكتي كم سنة تقريبا تهور تحسيو مالتي سلازي تأي أخبرك هذا اللي بحثير جن فلتت من أفتح عن توزع الحكاية حسابني رات النظام حرصت زبالة فلتت اللي هو مقال الكلام تخكل كوي بلمدي كو فلتت يركب كوي بلمدي للزمن نعم نتحي سنة زريقها ما ينحرز بلاش ولا كخوينو حملة زريقها ويك أنا حاسة زريقها طاف نحرز ركب الكخوينو سنة يكون كهزر أزلك حملة خافته مكرم راح يوم تردي كاري بالا بنشت لي ماي تاش ما بيلو بدم بقرم يفلتوا زي زمناوي تاش من قلمل تكنولوجي تحجز قلمل لك تخكل نتمريت جن هيز مدارة سلطة كايو سنة تزريو ويك أقوم بتزريو كحربات أنا بتاوي فلا لينا أفضل هو بتاع كوادر ماركوس زي دبي بتاعه هنزلم زال والكا نحاسخ قالها خوج حنت له ناوز مسكرم قاتله طافي زرقوا ما أذكرك بتلها زنا وان تقاريطو بزي تايز بحال ورچ ነገር بقوه تاشمي يبص مرت طافي هون معناتي ابزم قلاታ تولم كا تزنا املط ስለተخي ስለዘድሮ ሰነ ይዘርዎ ወይ ከአ ግንቦት መጨረሻ አካባቢ ዘርዎ ትሪ ስለዚህ بعلى حكيم دم ببقوانو بعلم فلتتي ساينس واي فلتنبر بدن بغيرو ስለዚህ ንስኻ ሕዚ ተማሃሮ ብፍላይ ናብ ዩኒቨርሲቲ ከኣቱ ከለዉ ዓቕሞም ብኸመይ ፈትሾም እንታይ ዓይነት ዲፓርትመንት ዘለና ከመይ ኻ ንስኻ ሕዚ ዘለና ሽግር ነግረካ ያው ናይ ኢኮኖሚ ጉዳይ ድዩ ወላ ናይ ኮሎናይዜሽን ድዩ እንታይ ይኽለካ ኣለኹ እንግሊዝ ያው ትፈልጦ እንግሊዝኛ እንታይ እንግሊዝ ትበሃል ዓዲ ያው ዓባይ ስለ ዝኾነት ይኾነትስ ቋንቋ أبو نسفح في حياة نعلم مع حبر سبك أنسخ حدا فرنجي ويك حدا شاينا قال ندحر عليه شاينو ناتو شاينيا تخيل ويك فرنسيا تخيل تيفون كاس إنجليزيا أنا نمهر لنا من ما دصبويو متى أتاتو مجباب يا أخوانا مالتي مرة راديو نسمع مثلا ما سلخ خليك بقى بس علم كنراد عند أخوينا نجار قلنا أفتت مرت لك الله أنا أنت قايل لك الله سوس الكات عشمون حدا مصحفتك كنا ركا نعم نتحي حدا هنداوي صحفي وين دما لبا ولد من صحفو ناوزيم طلكا تترجمو اوريدي تنسخا مسخا توقع واقعي افتي تترخ تصحف ولا انا محرنيا خا مصلكا وي انا بتغرينيا مصلكا وي انا عفان اورومو مصلكا انا ازاربك الله نحنا نمهرهم تمهرو زلوجيك زبحال ايتفلط ما يونيفرسيتي درخوا إسرائيل كلتنا فلاس يلو إلها إسرائيل كلتنا يكون أنتم تعشم بزي شابتر قال لميت التغيير مهين توها يوم بعلم محبر سبنا بب معلت زخصته توها لم تلت مرات ينبر دا ميتن إسرائيل تشعتنا زخون فلاسات اللو قلت هذا ما تحد جتهم وانا توها لما يتخفوتن مالتي إن أنت أهلك اللي نتوق أنقوا تنحنا زخبرنا تحاساوته خونس أنقوا يزخبرنا خاص قرمك which means أنا ندحر تقرنيا تنا قاري خوينا بتقرنيا تحفظ صحف نتحاساو يزمكر مبر تعيزو بزلت حاساوي له أمر أمرلو تشنقنوا بغلط تاست ناي مردان تايبل كم زلو تردي قطع بمن تاي قنقا تعيز بزل يبل أو زي حساو الناوق إنها اللواجن بإنجليزية ثلاثة صحافة تاي خوني يبل يخون أو بتتقرني عن حرف تزاري وكان ترجم كواي ترجم من تزاري ويا ندز 50 مال تدلي يبلك يردك حيد صحاف كوبربزون نمكل على النتاشم زي خلك أخا أنت مهار يونيفرسيتي وقم زعتوتي ونس كله من باب السب ديام أنا ያው ዘይኸርኩ ወድርጅተ የለውና ናይ መንግስቲ ናይ ተኣሽሙታት ክሕግዝኒ የሚል ሓጊዘ ሓሲበ ነይረ ቅርሺ ኣምዝስብስቡ ካብ ዝገርመካ I don't know ክብለካሲ በዚ ለውን ገልጸውን ኣይክልን መዓልቲ ግን ይሓሉ ኢለ ተኣሽሙ ዘለኹ ማለት ሕዚ ኣብ መወዳእታ ሰዓትና የሚያክል ኣሎ እሞ መወዳእታ ክተሕልፎ ትኽእል መልእኽቲ ምስ ፍልስፍና ዝተተሓሓዘ ምስ ናትካ ንስኻ ረኺበዮ ትብሎ ዘለኻ ጭብጢ እውን ስለዚ ሓደ ኮር ዝኾነ ንዓይ ዝሕጎሰኒ ኣነ هاي يسمع كذا مصحف زي مصحف كلتا مصحف يصيح فزلو حدا بتقرنيا حدا بامحرنيا اوريجينال مصحف ترجمونه يكون لك تموف زلو حستات وزيم زلو انا المصحف زي نخحت مايله ناي ግለሰባት ገለመለ ሶፍት ኮፒ ገለ ሆም ስለዘ ደለሁ የምበር ካብ ዝጥያ ጸኒሕ ነይረ ነርካ انا ግን على انت تزخل ያው
ምናልባት ካውፃ ዓዲ የኽልምን ወይስ ማሽን ናይ መሕተሚ ማሽን ተዝህልወን እሞ ዲስትሪቢዩት ገብሮ ታው ናይ ኢትዮጵያ ማሕበረሰብን ናይ ባዕሎም ቋንቋ ክትርጉም ለይ ሓሲበ ነይረ ተርጉመ ፍቃደይ ናይ ኣፍልጦ ብምሃብ ንኽትርጉምዎ ብኢትዮ ቴሌኮም ኣቢሉ ክውዳእ ለይ ሓሲበ ነይረ ንኣብነት ሕዚ 29 ፖይንት ኣለዎ ኢለካ ኣለኹ ዝፍትሒ ዝበሃልኮ ሰብ እኮ ኣብ ደርፊ ክደርፍ ተለኮ ኮንሰርት እናበለኮ ቅርሺ እናውፃ ይኸይድ እዩ ካብ ደርፊ ግን ትረኽቦ ተለኻ ነዞም ሙዚቀኛታት ክቕይም ደልየ ኮንኩን እምበር ንባዕሉ ጥበብ እንዲ ሓደ ተኣሽሙ እቲ ሙዚቃ ክናዓቕ የብሉን ማለት እየ ትክክል ኣነ ዘፋናይ ደራፋይ ክኸውን እንተኢለስ ከመይ ገይረ ተውህቦ የብለይን ነዛ ፍትሒ ትበሃል ንምፍታሕ ናይ ቡል ዝበሃል ናይ ካልኦት ሓሳብ ንምፍታሕ ግን እግዚኣብሔር ፀጋ ሂቡና ኣሎ ክብለካ ኩሉ ተሓሳስቡ ከምቲ መልክዕና ይፈላለ ነዚ የውቅዕና ኣሎ ሓደ እንታይ እየ ክብል ዝደሊ መንግስቲ እውን ስፍሕ ዝበለ ተኣሽሙ እንተዝህበኒ ምክንያቱም ኤክሰፕሽናል መፅሓፍ ስለ ዝኾነ እዞም ኢትዮጵያ ማሕበረሰባት ናብ ባዕሎም ቋንቋ ተርጊሞም ተዝጥቀምሉ ሰብ ሃፍትስ ቅርሺ ዘይብሎም ካበይ ከምፁ ዘለዎም ግን ቢያንስ ማሽን እንኳን ተዝህቡኒ ወረቐት ገለመለ ንኣብነት ሕዚ ተኣሽሙ ኣጠያይካ ቀለምን ገለመለ ምሕታም ተኻእለ ነይሩ ኢለ ይሓስብ መንግስቲ ከዓ ነዚ ትኩረት ቆላሕታት ዘዝህበለይ ይብል ክነግረካ አይደለም ማለት እዩ ቀሊል ነገር ኣይሓስኩን ምናልባት ኣቶ ስለተባሃልኩ ስለዚ ኾነስ ሶቅራጠስ እውን መጽሓፍተይ ካለ ዓብይ ፍልስፍና ገዲፍሎም ኮይዶም ማለት እዩ ነታሽሙ ሶቅራጠስ brought philosophy from the sky and he implanted in the cities and homes of Athens ይለካ ናብ ትግርኛ ክንቀይሮ ሶቅራጠስ ፍልስፍና ካብ ሰማይ አውሪዱ ኣብ አቴናውያንና ገዘእቶምን ተኺልሎም ኮይዲ ይብለካ መጽሓፍ ግን ይኽእል ነይሩ ስለዚ በዘለኹ እዩ ታው ናይ መጨረሻ መልእክተይ ፍትሒ ከይተፈትሐ ፍትሒ ኣይባሃልን ይብለካ ኣለኹ እዚውን رأسي كون الله يدل مالك صبوا مو أب استوديونا ترخيب كا بزعبة فلسفنا حسابات كاس لزكا فالكانا كنمسجنا كنفوتو أنا لي أم كتل مدب وراينا يخم نيركم كبرات تقتلتي مس ممهر يونيفرسيتي دبر ماروكوس أيتا تسفاي جبر يوحنس فلسفنان انتاينتون بزملكت ينات عن حيت غيرنا صبوات حسابات رخيبكم لو تخونوا لنا تسفان جبر نسلم كتالكم نمسجن جيتاتشو على مو مسم الله سوما استوديو حبيبكم نيرا ببزلخمو سلام نك تخون ما تمنيتنايو